ማለት የሚታወቅ ነገር ስለሆነ ነው። ያኛውም ቁም እስረኛ ነው። መውጣት እችላለሁ ካለ ደግሞ ያሳየን፣ በኤርፖርት ወጥቶ ያሳየን ምንድን። ከዛ በኋላ መረጃ በጣም ብዙ መረጃ፣ ሰው ማለት ብዙ ነገር አለው ማለት ነው። ስለዚህ በየቀኑ አዲስ አበባ የሚሄድ ከሆነ አጠገቡ ያሉ ሰዎች ሪፖርት ያደርጉ፣ ወደ እሱ ሪፖርት አናደርግም ብሎ አፒል አድርገው አታድርጉ ብሎ ወደ ሌላ ሰው ነው ሪፖርት የሚያደርጉት። 5 ወራቸው ነው። እና መረጃ በትግርኛ መበዋዝ የሚባለው መበወዝ ወይም ሪሚክስ ማለት ወይም መገላበጥ ማለት ነው። እንዳይታወቅ ነገሮችን መቃየር ማለት ነው። የነበረ ነው። በቲፒኤልኤፍ የነበረ ነው። በህዝባዊ ግንባርም የነበረ ነው። ኤርትራ ትልቁ ደህንነታቸው ሰው ከርቷቸው አድሮ ተክለ አደን ትግራዋይ ነው በአባቱ ይመስለኛል። አባቱ ትግራዋይ እናቱ ኤርትራዊት። ተክለ አደን የሻዕቢያ ደህንነት ቺፍ ነበር። ከዳቸው። ተስፋዬ ወልደስላሴ የደህንነት ቺፉ ምርጥ ሰው አደረገው፣ አጠገቡ አደረገው። መረጃ አገኘን የሻዕቢያ የደህንነት ቺፍ መጣ ተብሎ ማለት ነው። አጠገቡ አደረገው። ይሄን ሁላ በዚህ ሁሉ ሲሆን ወደ ደርግ ይዞት የሄደው መረጃ ሻዕቢያ ሙሉ በሙሉ ቀያየረው። ሻዕቢያ ምንም አላገኘው። የነበረው አስተላለፉ ሙያን ምናምን ደርግ ለደርግ ስለሰጠው ያ መረጃ እንደ አዲስ ነው የሰሩት። እንደ አዲስ አፍርሰው ሰሩት። ከዛ ደርግ የሰጠውን ኮድ ምናምን ነገሮችን በሙሉ እዛ ሲሄድ ማንም የለም፣ ተበጣጠሰ ማለት ነው። ቲፒኤልኤፍ እንደዛ ነው። የሆነ ሲክድ የሆነ ነገር ተቀያይረዋል። እንደዛ የትም ናይ ተወልደ ከልዕል ደልየ እዚ ብግልፂ ብቀዳማይ ዘቕረብክዎን ሓሳባት እውን ርኢኻ እንትኸውን ኢኻ ሕዚ ተወልደ ኢንተሊጀንስ እዩ ዝመርሕ ማእኸል ወታደራዊ ስለያ ሓላፊ እዩ። ስለ ተወልደ ክነውግዕ ስለ ዝደለና ኣይኮነን። ሬድዋን ናይ ኢንተሊጀንስ ሓላፊ ወይ ጌታቸው ጉዲና ናይ ኢትዮጵያ ኢንተሊጀንስ ሓላፊ ኣብ ሂልተን ሆቴል ክንዲዚ ግዜ ሽሮ እንተበልዐ ክንዲዚ ግዜ ጥብሲ እንተበልዐ ኢልካ ክንገር ዜና ሰሚዐ ይፈልጥና ወይ ናይ ጎረቤትና ኣብርሃ ካሳ ዝበሃል ምስ ኢሳያስ ናብ ናይ ኢሳያስ ቢሮ 2 ግዜ ኣትዩ 3 ግዜ ወፂኡ ክበሃል ሰሚዐ ይፈልጥና። ምክንያቱ ጎደሎ ስለ ዘይብሎም ዞም ሰባት እዚኦም ኣይኮነን፣ ጎደሎ ክህልዎም እዩ ሰባት ስለ ዝኾኑ። ነገር ግን ናይ ኢንተሊጀንስ ጉዳይ ኢንተሊጀንስ እንዲ ትሽሙ ባዕሉ ኢንተሊጀንስ ኤንድ ሴኩሪቲ ክበሃል ከሎስ ብኢንተሊጀንስ ዝስራሕ ብምሽጥር ዝስራሕ ብውሽጢ ዝስራሕ ድሕንነት ህዝቢ ድሕንነት ዓዲ ዝሕለወሉ ቢሮ ኣውፅኦም ናብ ሚድያ መንገዲ ዩቱብ ክገብርዎ እና ተመሳሳይ ነው። ትግራይ መረጃ ዛሬ ቢባክን ማንም ቢያባክነው ይቀየራል። የአዲስ አበባ መረጃ ቢጠፋ የብልጽግና መረጃ ቢያጠፋ በባክስ ነው የሚቀይሩት። መረጃ በየቀኑ አፕዴት ነው የሚደረገው። የአምና መረጃ ለዘንድሮ መረጃ ሆነ። አንዳንድ ዝም ብሎ ወሳኝ ሊሆን ይችላል፣ ግን አብዛኛው ኤክስፓየር ነው የሚሆነው። በጊዜ ሂደት ነው ቶሎ አፕዴት ይደረጋል። ብዙ ነገር ይቀያየራል። መረጃ በትኩስ ሲሆን ነው ቶሎ እንትን የሚደረገው። አለበለዚያ የ50 ዓመት ምናምን መረጃ አለ ምናምን በጣም አሜሪካ እንኳን አብዛኛው ኤክስፓየር ያደርግባቸዋል፣ ይወጣባቸዋል። እና ትግራይ አሁን የላትም፣ ሚስጥር የላትም። ሚስጥር የሚባል አብዛኛው ባክኗል። አዲስ አበባ ባሉት በተለያየ መንገድ አዲስ አበባ የሄደው ቡድን የተለያየ ኔትወርክ መቀለ አስቀምጦ ነው ሄደ። በጣም ብዙ ኔትወርክ ከሚዲያ አካባቢ የሚሰሩ ልጆች አንዳንዶቹ አሁን ጥር እያሉ ወደ አዲስ አበባ ሄዷል። መጨረሻ ላይ የቀጡ አሁን አዲስ አበባ መቀለ የቀሩ አሉ። ቲዲኤፍ ውስጥ ይኖራሉ፣ ቲፒኤልኤፍ ውስጥ ያስቀመጡ ወይ ዝም ብሎ ተራ ካድሬ ሆኖ ተራ እንትን ሆኖ ያገለግላል። እንደዛ አለ። የትም መኪና በዚህ ያለፈች ፒክአፕ በዚህ ያለፈች እያለ ሪፖርት የሚያደርግ ነው። እንኳን አሁን በሁለት ዓመት የትግራይ ወረራ ጊዜ ሳተላይት ሰጥቶ ብልጽግና ሳተላይት ሰጥቶ የትግራይ ሰራዊት የሆነ እንቅስቃሴ ሲያደርግ ሪፖርት የሚያደርግላቸው ሰዎች ነበሩ። ወደ አዲስ አበባ ሪፖርት እንደዚህ አይነት መኪና እየሄዱ ነበር የሚል ለእኔ ደግሞ የሚያደርሰኝ ሰው ስለነበረ ነው። አክሱም አንድ ልጅ ነበረ። ለምሳሌ አንድ ልጅ ነበር ሳተላይት የነበረው። ሳተላይት ሰጥቶ ሰራዊት እንቅስቃሴ ምናምን ሳተላይት ብልጽግና ሳተላይት ሰጥቶት ከአክሱም ሆኖ ይሰልል ነበር። ሽረ እንዳስላሴ ነበር አንድ ለምሳሌ ማቀው መቀለ አንድ 7 ምናምን ነበር። ለምለም ይባል ነበር። አንደኛው እንኳን አግኝተነዋል። አንደኛ ተገኝቷል፣ ሌሎቹ አልተገኙም። አንዲትም ሴት ነበረች፣ ቡና ቤት ነበራት ልጅ። ሰላዮች እንዴት እንደሚያስቀምጥ ብልጽግና ማለት ነው። አንድም ልጅ ነበር ዝም ብሎ ጫታም ብዙ ገንዘብ የነበረው ገንዘብ በጣም ብዙ ገንዘብ እና ብልጽግና የሚልክለትን ገንዘብ ማለት ነው። ኣነ ተወልደ ከምዚ እዩ ብፁዕ እዩ ክብል ኣይኮነን ተዘቕረብክዎ እውን ርኢኻ ትኸውን ኢኻ። እዚ ናይ ኢንተሊጀንስ ጉዳይ ጌጋ እንተሰሪሑ እኳ ናይ ኢንተሊጀንስ ሰብ ቶሎ ኢኻ ትቕይሮ፣ ቶሎ ትሕዞ፣ ቶሎ ትቕይሮ። ከይሃድም እውን ብደንቢ ትጥንቀቕ። ኣብ ናይ ኢንተሊጀንስ ሰብ ኮንካ ክትምደብ ከለካ ይትረፍደ ሓላፊ ሓደ ኤክስፐርት ሓደ በዓል ሞያ ኮንካ ሓደ ስታፍ ኮንካ ክትምደብ ከለካ ሽጉጥ ክትወሃበካ ከላስ በዓልቲ 8 ጥይት ሽጉጥ 7 ተኩስካ ድሕሪኡ ከም ዘይትትኩስ ተጠንቂቑ እዩ ዝውሃበካ። ታሻምነይትን በዓልካ እያ ሂወቱ ንኸጠፍእ ፈሪዱ ዝኣቱ እዩ ትዝኣቱ እውን እንተተበላሹ ግን ብእዋኑ ትሕዞ ብሕጊ ትሕዞ እምበር ኣብ ኣደባባይ ኣውፂኻ ናይ ዩቱብ መንገዲ ዶ ይግበር እዩ ነይሩ ተሓሳበይና። እቶም ልሂቃትና ተንተንቲ ኢና ዝብሉ
እቶም ተኻሪዮም በብ ዩቱብ ዝዝበጡ ዘለው ኸበሮ ኢልካ ተሓስቦም ከምዚ እውን የልዕሉ እሞ ዘይንካዕ ነገር እንዳተነኽአ ዘይንካዕ ክብል ከለኹ ላዕሊ የብሉን ማለት ኣይኮነን ግን ብኣግባቡ ብውሽጢ ብሕጊ ብስርዓቱ ቦትና ኢንቴሊጀንስ ከይዲ ክኾን ዶ ኣይነበሮን እና መረጃ የትም አለ ትግራይ ሆኖም መረጃ ሲያቀብል እንኳን አሁንማ አሁን ክፍት ነው እንደፈለገ ጌታቸው ከፈለገ ምንም የሚያቅተው ነገር የለም ጥቂት ብቻ ነው ሊያገኝ የሚችለው አያገኝም አዲስ አበባ አስመራም እንደዛ ነው ሰው ቀጥሯል ብልጽግና ከተከፈተ በኋላ አዲስ አበባም እዚህ የሚመላለሱ በዱባይ በሰንዓ በምናምን የሚንቀሳቀሱ ሰዎች አሉ መረጃ አለኝ ማት መረጃ አለኝ አዲስ አበባም ክፍት ነው አስመራም ክፍት ነው መቀለም ክፍት ነው ሁሉም ክፍት ነው ግን በየጊዜው ወሳኝ በሚባል ጉዳይ ላይ ማጥራት ያስፈልጋል ወሳኝ የሚባል ላይ ይሄ በየጊዜው ንጹህ ላይሆን ይችላል ግን ወሳኝ በሚባለው ነገር ላይ መሻሻል አለበት የትግራይ ደህንነት መሻሻል አለበት የትግራይ የጸጥታ መዋቅሩ መረጃ መዋቅሩ መስተካከል መቻል አለበት ይሄ ዝም ብሎ ትግራይ ሚስጥር የላትም ሲባል ሚስጥር የለው ህብረተሰብ ሚስጥር የለው ሰራዊት ሚስጥር የለው መንግስት የለም አሁን ሶፋር ያለው ግን ድብልቅልቅ ስላለ ትግራይ ምንም ይሄን ያክል ሚስጥር አለው ብለው ነገር የለም ሁሉም ሳባከኑት ማለት ነው መረዳእታ እንድሕር ሊ ኮይኑ እኹል ዝኾነ መረዳእታ እንድሕር ሊ ኮይኑ ኣብ ሚድያ ይኮንካ ተብሎ እንድሕር መረዳእታ ሃሊኳ እኹል ዝኾነ መረዳእታ ሃሊኳ ኤቪደንስ እንድሕር ሃሊኳ ናይ ትግራይ ክጎድእ ዝኽእል ሓደገኛ ትብሎ ነገር እንድሕር ሃሊ ኮይኑ ንዝምልከቶ ኣካል ሃቦ እዚ የለሞስ ኣፅሪ ወልቃ ኣኸትዎ ተዘይኮይኖም ሚድያ ኣቲኻ ብዙሓት ሓደ በተሓደ ወገኑ ሽም ክጥፍ እዩ በተሓደ ወገኑ ሽም ከጥፍ እዩ ኩሉ ዘይኩሎም ሓደ እንድዮም ተባሂሉ ዝእመን ሰብ ክሳእኒ ዝገብር ንህዝቢ ትግራይ ይጠቕሞን እገለ ዝበለለይ ስለ ዝበለካ እገለስ ንእገለ ከምዚ ጌርካ ፅረፈለይ ስለ ዝበለካ ከምኡ ይግበር ተኻሪኻ ትዛረቦ ናይቲ ተኻራይኻ ቃል እዩ ናይ ባዕልኻ ኣይኮነን ኣብ ህሊናኻ ኣይኮንካን ዘለኻ ኣብ ህሊናኻ እንታይ ኮነ ሰብ ጅባኻ ፅባሕ ዋና ሓደ 200 ዝኾነ ይሰደለይ ፅባሕ እንድሕር ፅባሕ 300 ዝኾነ ይሰደለይ እዛ ቃል እዚኣ እንድሕር ወሲኸላስ ክኹሪ ይኽእል እዩ እሞ እዘን ፅባሕ ዝሰደለይ 100 ትኹን 200 ዶላር እንደገና ከቕርያ እዩ ስዎ እዚኣ ዳ ክብል እንዳበልካ ትብል እንድሕር ኮንካ ነፃነት ኣይህልወካን ነፃ ኮንካ ይትዛረብ ነፃ ኮንካ ይትወቅስን እዚ ክትብል ኣይትኽእልን ማለት እዩ ሕዚ ብዙም ብድላይ ዓይነት መንገዲ ብዝተፈላለየ ዓይነት መንገዲ ነውግዕ ኣለና ኣነ ዶክተር ሃይለ ዝመስለኒ ሓሳብ የቕርብ ኣለኹ ክኸፍለካ ሞ ዝበለለይ ኢልካ ተኻሪኻ እንድሕር ተዛረበኒ ኮይንካ ተዘይፍጠር እዩ ዝሕሽ ኣይጠቕመካ ንዓኻ ንግዚኡ ምንም ክጠቕመካ ኣይክእልን ንዓኻ በቃ ትግራዋይነትና ክልተ ትግራዋይነትና ከራኸበና ይኽእል እዩ ዝኾነ እዋን ክንረኸብ ንኽእል ኢና እምበር ተዘይፍጠር ይሕሸካ ንዓይ እውን ይሕሸኒ ንዓኻ እውን ይሕሸካ ማለት እዩ ከምዚ ኢሉ ክሓስብ ዝግብኦ ተኻሪኻ ይዝረብን ሽሙ እንደገና እንድሕር ዝኾነ ዓይነት መረዳእታ እንድሕር ሊኳ ኮይኑ ናይ ዝኾነ ሓላፊ ወይ ናይ ዝኾነ ሰብ መረዳእታ እንድሕር ሊኳ ኮይኑ ምዙ ከመይ ዲቲ ናይ ዝኾነ ናይ ዓለም ለኸ ናይ ኢንተሊጀንስ ስራሕቲ ይኹን ናይ ካሊእ ይኹን እኮ መረዳእታ እንድሕር ሊኳ ኮይኑ ዝምልከቶ ሰብ ይኻትት ኣብዚ ብዙሕ ዘይነቕርቦ ነገር ኮሎ ዶክተር ሃይለ ኣብዚ ብዙሕ ዘየቐርብ ንዝምልከቶ ስለ ዝውሃብ ማለት እዩ ኣብዚ ንህዝቢ ክፈልጦ ኣለዎ ህዝቢ ክነቑሕሎ ኣለዎ ህዝቢ እንደገና በዚ መንገዲ እዚ ክኸደ ኣለዎ ንብሎም ከዓ እንደገና ኣብዚ ነቐርብ ማለት እዩ ስለዚ ኣብዚ ክንጥንቀቕ እዩ ዝግበአና ኤሊታት ዝበሃል ሰብ ሚድያ ይኹን ዶክተር ሃይለ ትካረ ኢኻ ኢለ ይሓስብን ከይትካረ ይኸውን ሰብ ከይትካረ ንዓተኻርየን ዝብለካ እንድሕር ሰብ ሃልዩ ኮይኑ ኩሉ ኣይ ሰብ ኣይካረን ሓሳብ ዘምፅእ ሓሳብ ሒዙ ዝመፅእ ግን እቲ ሚድያ ብክሳይ የቕርብ ኣለኹ ኣብቲ ሚድያ መፅኡ ሓሳቡ ከቕርብ ይኽእል እዩ ንህዝቢ ትግራይ ይረብሕ ንህዝቢ ትግራይ ይጠቅም እዩ ዝበሃል ሓሳብ እንድሕር መፅኡ ግን እቲ ሚድያ ክፈቕደሉ እየ ይበሃል ወልዕንብብ ኣነ ሚድያ ንግዚኡ ስለ ዘይዛረብቲ ናይ ትግራይ ነገር ዝኣሽ ነበር ኣነ ኣብታ መፅሓፍ ክፅሓፍ ዝኽእል እዩ ንሱ ኣይዝገበለኒ ኣነ ክዓፍር ይኽእል እዩ ወዲ ዕንቢ ጨዋ እዩ ግን ይዕፈር ከም ድሌት ክዓፍር ይኽእል እዩ ፀገም የብሉ ፀገም የብሉ ሰራዊት ትግራይ ብኣውሩ ፈይጠምዎ ኣብ ኣክሱም ኣኼባ ስለ ዝኣገርዎ ኣነ ደስ ኢሉኒ መወዳእቱ ስለ ዝነቕሕሉ ህዝቢ ትግራይ ክፈልጦ ኣለዎ ካሊእ ግዜ ንክንደይ ሰባት እዩ ክንደይ ኦሮሞ ክንደይ ምሓር እናደወለ ከም ቲዲኤፍ ንኮይኑ ኣፍ እናገበረ ስልክ እናደወለ ሓበሬታ እናኣከበ እዩ ናብ ብልፅግና ዘርክቦም ነይሩ ኣብ ጎኒ ህዝቢ ትግራይ እዮም ዘለዉ ኣንፃር ብልፅግና እዮም ተባሂሎም ዝፍለጡ ኦሮሞ ምሁራት ኣለዉ ፖለቲከኛታት ኣለዉ ከምቲ ናይ ቀደም ቲዲኤፍ እዩ እናተባሃለ ዚኣቶማ ናትና ሓዊ እዩ ናትና ኣጋርና እዩ ናትና ሰብ እዩ እንዳበሉ ሓበሬታ እናኣከበ ንብልፅግና እዩ ዝህቦ ነይሩ ካሊእ ጉዳይ ኣለና ካሊእ ኣስፊሕ ቢና ኮይና ብዛዕባ እዚ ግን ትግራይ ክሒዱ ናብቱ መሸፈቲ ጫካ ንብሎ ዘለና ዝኸይድ ሰብ እንዳበራኸትካ እንተኸይድካ እንዳገበሉ እዮም ክኸዱ ትግራይ ሓደ ብዘየግድስ እቲ ጌጋ ዝፈፀመ ብሕጊ ብርትዒ ኣብ ትግራይ ብሕጊ ትግራይ ኣብ መሬት ትግራይ ብተጋሩ ዳያኑ እንተዳኒኻዮ ግን ነቱ በአዲስ አበባ ኮይኑ ከምኡ ዝበሉ ሰባት ንክመፅሉ ዝፅበ ዘሎ መከፈፋል ዝፅበ ዘሎ ተድርቆ ኣለካ ኢለ እዛም እዚኣ እታ ብቀዳማይ ንኸደላ ነበር ኢንተሊጀንስ ቢሮ ይተንክፉ እንተበዲሉ ሓዝቦ እሰርዎ ብሕጊ ትግራይ እንተጥፊኡ ቀይርዎ ብሕጊ ትግራይ ብስርዓት እከለ ዝበሃል እከለ እንዳበልኩም ይትኸይዱ መረጃ ቋሚ አይደለም በየጊዜው ይቀያይራል የትግራይ መረጃ ለምሳሌ ተቀያይሯል ተወልደ ዕንብብ ነበር የቲዲኤፍ መረጃ ተወልደ ዕንብብ አምስት ወሩ ነው ከቲዲኤፍ መረጃ ወደ ሌላ ከወጣ ወረደ ወደ እሱ ወሰደው ምንድነው ሀፕን ያደረገው ቻናሉ
ወደ አንተ ሪፖርት አናደርግ የሚሉ ሰዎች መጡ ከስር። እኛ የሰጠን መረጃ the same day አዲስ አበባ እየሰማ ነው ያገኘነው ነው። ይሄ ፍስሐ ማንጁስ ያውቃል፣ የሚያውቀው ታሪክ ነው ማለት ቲዲኤፍ በዋነኝነት ያውቃል። ይሄ ነገር መረጃ የመረጃ ሰው መረጃ ነው እንካ ብሎ ኮምፓይል አድርገው የሲቪል ወታደራዊ ብሎ ሲሰጡት ጠዋት ሰጥቶት ከሰዓት አዲስ አበባ ይሰሙታል መረጃ። እኛም እንደዚህ ብለ መቀጠል አንፈልግም ብሎ ሪፖርት አደረጉ። ለአንተ ሪፖርት አናደርግ ብሎ ዘጉ። ስለዚህ ቻናሉ ተቀየረ ማለት ነው። ሰውየው እዛ ሆኖ ወደ ወረደ ቁጭ አደረገው እዚህ ላይ። አሁን ሁለቱም ቁም እስረኛ ቁጭ አደረጓቸው። እዝና አምነት ትግራይ ዘለው ተፈለየ ሓሳብ ዘለዎም ኣነ መቅረብኩ ኣነ እንተ ዝኾን መቅረብኩ ዋላ ታደሰ እውን ማኻር ገይረ ዘቕሩ ምክንያቱም ማኻር ማህተም የብሉን ክውስን ክፈርድ ይኽእል ከም ማኽር ይዝኽእል ኣቕሪብካ ግን ንዕኡ እውን ትሕልዎ ዲዘርቭ ስለ ዝገብር ክሕሎ ኣፍታ ተጋገያ ግን ጌጋ ከይፈጥርካ ኣቕሪብካ ኢንጌጅ ትገብሮ ኢለ ዝሓስብ ካልኦት እውን ከምኡ እዚ ንብዙሓት ዘይክዋሓጥ ትኽእል እዩ መለስ ገይርዎ እዩ በሊሕ እምሮ ዘለዎ መራሒ ዝገብሮ እዩ ኢለ ዝሓስብ ንምንታይ ስለ ዝዋፅእ ሚድያ ክነቅፍን ክወቅስን ርእቶ ክህብን ግድን እዩ ማእከላይ ኮይኑ ካን ርእቶን ምሃብ ማለት ኣነ ንኣብነት ናይ ታደሰ ወረደ ብቀዳማይ እውን ኢልካ ነርካ ሒዙ እንደጊምካ ኣነ ኣይድግፎን ሓሳብካ ይኽብሮ ግን ኣይድግፎን ንታደሰ ወረደ ካልኦት ዝኩሉ ዕንክሊ ለምፅኦምና ዝኩሉ ዋጋ ከፊሎምና ሒዞ ተመሊሶም ማኸርቲ ይኹኑ ናብ ስልጣን ይምፁ ገለ ዝብል ሓሳብ ኣነ ተመሊስና ክሳራ እዩ ንዕቀት እዩ ፋንቲ መዓት ገወት ዝኾነ መዓት ዓቕሚ ዘለዎ እዚኣቶም እንታይ እዮም እንታይ ናብ ኣዲስ ኣበባ ዝኸደ ብፅዕታ እዩ ሕጊ ትግራይ ኢዳን እዮም እንድሕር ገበን ዘይፈፂሞምካ ብሰላም ኣብ ዓዶም ይቀመጡ ሒዚ ተዓፅዋ ትግራይ ማንም ዝኾነ ዝጥርጠር ደፎሞ ገበን ፈፂሙ ዝተባሃለ ዝጥርጠር ሲ ኣብ ቀይዲ ይውዕል ኣብ ትግራይ እዚኣ ነተግብራ እንታይ ኮይና ታደሰ ወረደ እንታይ ታደሰ ወረደ ሕሉፍ ማእማኸር እዩ ተኣዛዝ ሰራዊት ትግራይ ኮይኑ ሓጊዙ መጨረሹ ግን ክሒዱና እቲ ውድብ ናብ ስልጣን ዘምፅኦ ክሒድዎስ ሒዝካ ታደሰ ወረደ ንውድብ ሕወሓት ወይ ሰራዊት ትግራይ ከም ማእኸር ናብ ስልጣን ክምለስ ግን ጌጋ እዩ ሰብላት ታደሰ ወረደ ዋጋ ክፊሉና እዩ ዋጋ ዘፈለካ ሰብ ካነ ለሚንካ ቀባጢልካ ሸምጊልካ ናብ ስልጣን ምምላስ ማለት እዚ እምበኣር መንግስቲ ትግራይ ኣብዚ እዩ ክጥንቀቕ ዘለዎ እዩ ዝብል ሕዚ ፅሪት ክትኮነ ኣለዋ ትግራይ ኣብ ስልጣን ዝመፅእ ማንም ዝኾነ ኣካል ኣብ ቦትኡ እንድሕር ፀኒሑ ፈለኽ እንድሕር ዘይልካ ኣብታ ቦትኡ እምነት ናይ ትግራይ ላዕላውነት ሕሊፉ ዘይህብ ህዝቢ ትግራይ ስቃይ መከራ ሓይሊ ሓወይ ኣይትረስዕ እባ 1.2 ሚልዮን ኣይኮነን ዘለና ህዝቢ ምዕራብ ኣብ መቐለ 8 ሰዓት መፅኦም ናብ ቢሮ እኮ ኣይሰምዐኩም ነይሪኦኩምን ንምክትሉን ኣማኑኤል ሰፋ ኣዛረቦም ኮይኑዎ እንታይ ገይሮም እንታይ በድሎም ኣብዚ ገዛ እዚ እኮ ደጋጊምና ኮልዒልና እዩ ኣንሳ ካሊእ እውን ኣሎ ናይ ፀጥታ ጉዳያት ንወቅስ ኢና ቦታና ማለት እዩ او افتنا اجندا خيط وسخ هذا اجندا هاي نوصع انت ناب كالي خيخت معناته الكايا كويس بزلو معناته كومزي ولا سنحني خاطر كومزي زول انا حدب علي سنحني زي كره كاسواني ابايتا سلو زلي سنحندا هاي تصتا مرحتي لعله تግራይ يكون تصتا تግራይ سي مرحتي تو مرحتي العالم دحيت عيا زي كوينهم كنقفون كوقسن مبتلنا نكون تقار او زي تጋጋ هاي we have to ማለት ማን ወላ ደብረ ጽዮን ከም ፕሬዚደንት ትግራይ ሰዓት እዚሁ ንሕሪ ይቀል ንሕሪ ባላሸልዩ ክሊር ዝኾነ ኤቪደንስ ኢንፎርሜሽን እንድሕር ሼር ገይሮምና ከም ሚድያ መጠን ክንነቅፎም ሓላፍነት ኣለና ኣብዚ ብጣዕሚ ክንጥንቀቕ ኣለና ሃይል ሓወይ ኣዘ ሚድያ ትስራሕና ናይ ደደቢት ትርኢቶና ነቲ ማሕበረሰብና ትክክለኛ ትባይታ ዝኒሄ ነገር እንድሕር መፂ እኳ እንድሕር መፂኒ ነቲ ህዝብና ክንንቅሖ ነቲ ህዝብና ክነፍልጦ ሓላፍነት ኣለና እንታይ ኢኻ ክትዛረብ ዘለካ እንታይ ኢኻ ክትዛረብ ዘይብልካ ምፍላጥ ኢት ናተይ ንማንም ይኹን ኣይትንቀፎ ይበልኩን ሰብ ከመይ ገይሩ ከጣምሞ ከም ዝኽእል ኣይፈልጥን ንእከለ ብግለሰብ ደረጃ ኣይትንቀፈ ኣይኮነን ረባሕ ዓዲ ድዕንነት ዓዲ ጋሕ ኣቢሉ ዘርኢ ንፀላእ ጌርካ ግን ኣይንቀፍን ብውሽጢ ዝስደድ ብውሽጢ ይስደድ እዩ ናተይ ፖይንት ኢንተሊጀንስ እውን ኣድሊካ ስለ ዝነበርካ ንሳይ እታ ፖይንተይ ብጣዕሚ ፈርሚ ዝኾነ መትከል እዩ ዘለና እዚዩ ፈልጦ እየ ኢንተሊጀንስ ብደንቢ ስለ ዝርዳእኒ ወልድ ዕንብብ ኣነ ሚድያ ንግዚኡ ስለ ዘይዛረብቲ ናይ ትግራይ ነገር ዝኣሽሙ ነበር ኣነ ኣብታ መፅሓፍ ክፅሓፍ ዝኽእል እዩ ንሱ ዝረኣይ ዝገበለኒ ኣኑ ክዓፍር ይኽእል እዩ ወልድ ዕንብብ ጨዋ እዩ ከና ይዕፈር ከም ድሌት ክዓፍር ይኽእል እዩ ፀገም የብሉ ፀገም ሰራዊት ትግራይ ብኣውሩ ፈይጠምዎ ኣብ ኣክሱም ኣኼባ ስለ ዝዓገድዎ ኣነ ደስ ኢሉኒ መወዳእቱ ስለ ዝነቕሕሉ ህዝቢ ትግራይ ክፈልጦ ኣለዎ ሕዚ ኢንተሊጀንስ ናይ ትግራይስ ጋሕ ኢሉ እዩ ዘሎ ኢልካ ንፀላእ እንተሪኢኻዮ መን እዩ ትፀላኢ መን እዩ ፈታዊ ኢልካ ዘይትፈልጦ ኣይትርድኦን ኣነ እውን ይርድኦን ንስኻ እውን ኣይትርድኦን እቲ ዝመርሕ ኣካል እዩ ዝፈልጦ መን ፀላኢ እንታይ ይደሊ ኣየናይ ፀላኢ እንታይ ይደሊ ብኢንተሊጀንስ ዝመርሑ ሰባት ፀገም እንተሃልይዎም ኢሚድየትሊ ኢኻ ትቕይሮ ኢሚድየትሊ ድሕቲ ተሃልይዎም ኢሚድየትሊ ቀይርካ ትሓትት እዙይ ብጣዕሚ ሰንስቲቭ ስለ ዝኾነ ተራ ማሕበራዊ ሚድያ ተጠቃሚ ስለ ናይ ኢንተሊጀንስ እከለ ተጠንቀቕ ናብለ ክዛረብ ከሎ ተሓዚ ዝበልካያ ተፍርሳ ማለት ካብ መወዳእታ ዝበልካያ ፀኒዓ ክትከድ እንተኮይና ግን ምንቃፍ ፀገም የለን እከለ ከምዚ ትገብር ኣለካ ከምዚ ትገብር ኣለካ ተጠንቀቕ ኣይትጠንቀቕ ምባል ግን ሕጊ እዩ ዝብሎ እምበር ሶሻል ሚድያ ኣይኮነን ተጠንቀቕ ዝብል መልእኽቲ እናተቐበሉ ዘዋፍሩ ዝፀንሑን ዘዋፍሩ ዘለውን ከዓን ቁፅሪ ሓደ ተወልድ ዕንብብ እዩ ከመክላባት ዝነውሑን ሒዚ እንደገና ተረዲእዎም ናይ ተወልድ ዕንብብ ዘጋውሑን ሰባት ኣብ ማሕበረ ሚድያ ይርኢ ኣለኹ ገለገሊኦም ከዓን ተወልድ ዕንብብ በቃ ከምዚ ጅግና ተወልድ ዕንብብ ስሩ በቃ መትከሉ ከም ዘሎ ተወልድ ዕንብብ ንትግራይ ይሰርሕ ከም ዘሎ ገይሮም ኣይተንክፉልና ዝብሉ ሰባት እውን ያው ኣለው ኣብቲ ናይ ታደሰ ዝበልካዮ ዲኻ ኣብ ትግራይ ጥፍኣት ዘየብሉ የለን ዋላቶም ሕጂ ዝመርሑ ዘሎ ዋላ ዶክተር ደብረፅዮን ብስሩ ታደሰ ንክመፅእ እኮ ሕወሓት እያ ጥፋተኛ
ጻድቃን ንኽመጽእ ፕሪቶሪያ ንኽኸድ እውን ሕወሓት እያ ጥፋተኛ በየነ ናይ ወርቅን ናይ መቐርን ኮሚሽን ይበልዕ ነይሩ ኢሎም ዝነገሩና መረዳእታ ዝሃውና ዝፈልጡ ናይ ውሽጢ ቀዲሙ ይፍለጥ ከም ዝነበረ በየነ ናብ ግዜያዊ ምሕዳር ዝመደወታ ሕወሓት እያ ሽሻይ መረሳ ናይ ከላሽን ኮሚሽን ይወልዑ ነይሮም ኢሎም ዝነገሩና ፈትለወርቅ ባዕላ ወፅያ መድረኽ እያ ኢላቶ ቀዲምና እውን ፈልጦ ኢና ሽሻይ መረሳ ናይ ዞባ ምብራቕ መማሓደር ጌራ ዝመደወታ ሕወሓት እያ መን እዩ ንጹህ ህዝቢ ትግራይ አይ ቲንክ አናሊሲስ ትወ ዘለካ እውን ዝኾነ ነገር ካሽ ዝገብር ነገራት እኒአ ሳል ባዕልካ እውን ንእሽተይ ክሓስበሉ ዝግባእ ማለት እዩ ንኣብነት ናይ ንተወደሲ ብዙሕ ግዜ ክላዓለ ትደልዮም ዘለካ ኦኬ እንድሕር ንሱ ኮይኑ መን እዩ ዳኣ ክውቀስ መን እዩ ከዘይውቀስ እንታይ ስለ ዝኾነ እዩ ሰንትራል ኢንተለጀንሲ ንኣብነት ኣነ ኣብ ፌስቡክ ዝወቕሶን ኣብ ደደቢት ኣብዚ መፅኦም ሳኻ ዘልዕሎን ሰማይና ምድሪ እዩ እዚ ገይጋ እዩ ከም ተጋሩ እንድሕር ኣነ እውን እንድሕር ዘጥፈል እየ እንድሕር ገይጋ ኮይነ ምሳኻ ኣብዚ ቀሪበ ዝዛረቦን ኣብ ካሊእ ሚድያ ወይ ሶሻል ሚድያ ከይደ ዝዛረቦን ሰማይና ምድሪ እንድሕር ንገብሮ ኮይና ፀገም እኒሄና ማለት እዩ ወይ እንድሕር ገበን ወይ ደረክሊ ኢንደረክሊ እንድሕር ነይርዎም ግን ኣይ ተመርቲ መሪሕነት ኣብ ሕወሓት ዝኔዎ ሰራዊት ዝኔዎ እውን ኩሎም ገበን ኣለዎም እንተልና ካነ እሞ ትግራይ በቃ ትጠፍአላ ማለት እዩ ስለዚ ኣይ ቲንክ ኣብኡ ክንጥንቀቐሉ ዝግበአና ይመስለኒ እንድሕር ምስ ብፀቶም ምስ ሰራዊት ማለት እዩ ምስ ትውድብ ምስ መንግስቲ ምስ ህዝቢ ተሰሊፎም እንድሕር ዘይቃለሱ ኮይኖም ይኽዱ ይበተኑ ኣዲስ ኣበባ ይኽዱ ንገለ ይኽዱ ናብ ገለ ይኽዱ ፅሪ ዝበለ ፅፍፍ ዝበለ መሪሕነትን ሰራዊትን ሒዝና ኢና ክንዕወት እምበር ሕጉማን ሒዝካ ጓሓፍ ወዲ ጓሓፍ ሒዝካ ኣነ ዝፈልጦ ሰራዊት ትግራይ መጀመርቱ እውን ስሩ ዝብኢ ቡኻርያ ጤል በጊዕ ኩሉ ኣኪብካ ናብ ተኣሽሙ ሰዓተወ እቲ መሪሕነት ከመዓራር የካለ ሒዚ ግን ፀርዮ ኣሎ ሰራዊትና ከምቲ ናይ 2013 ኣይኮነ ሰራዊት ትግራይ ፀርዮ ኣሎ ለይባ ኣብ ሰራዊት ዝነበረ ተኣልዩ እዩ መብዛሕትኡ ይብለካ ኣለኹ ሒዚ እዚኣ ፀርያ ትውድብ እውን ፀርያ ብታ መንገዲ ንሳ እቲ መንግስቲ ኣፅርዩ እቲ ፖሊስ ኣፅርዩ እንድሕር ሰሪሕና ተወሰኑ ሰባት ከይኸዱና ኢልና ንኣቶም ምክንያት ኢና ግን ናብ ቢሮ ናብ ምምኻር ናብ ገለ ምፅኢኻ ዋይ ቦታ ቆይካትዎም ዘለካ ከም ብሓድሽ ከዓ እንደገና ኣብ ውሽጢ ኮይኖም ሚስጥርካ እናውፅኡ ንፀላእቲ ኢንፎርሜሽን ክሕልፍርካ ኢኻ ትገብረሎም ዘለካ በቲ ኣነ ዝርድአን ዘሎ ኤኒዌይ እንታይ መሲሉ ኢልካ ዓብዪ ጌጋ ሕዚ ካብዚ ኣኾንካ ተዛረብካዮስ ናይቶም ዝሰረቁን ዘይሰረቁን ዲቴይል ኣለን ብምሉእ ምሳይ ኣሎ ኢልካ ዳትስ ቶታሊ ሮንግ በቃ ወይ ናትካ ጌጋ እዩ ወይ ናይቶም ዝሃቡካ ጌጋ እዩ ንምንታይ ይበል ሓደ ተፀኒዑ ሪሊዝ ዘይተገበረ ኦፊሻሊ ሪሊዝ ዘይተገበረ ውፅኦም ንዓኻ ሂቦም ምኳን እንተኮይኖም ደናቁሮ ኣለዎ ኣብቲ ዓዲ ኢለ ዝሓስብ እዚኦም እዮም ቶም ፀገም ዋላት ምስቲ ናይ ተወልደ እውን ሓዊስና ኣነ ናተይ ሞጎት ተወልደ ይነቐፈ ይበልኩ ወይ ካሊእ ሰብ ይነቐፈ ይበልኩ ክነቅፍ ኣነቓቕፋ ኣብ ማሕበራዊ ሚድያ ኣውያት ማለት ኣይኮነን ኣንቱም ትኩሉ ቃልሲ ተቃሊስኩም ንህዝብኩም ንዓድኩም ኣብዛ መጨረሻ ሒዚ ተወዲ ዕንበበይ ኣይተንክፉልና እናበልኩም ዓበድበል ትብሉ ዘለኹም ተወዲ ዕንበብ ይብለኩም ኣለኹ ኣብ ሰብ ምዝውዋር ኢንተርናሽናል ክራይም ዝሰርሕ ሰብ እዩ ሰባት ምዝውዋር 5 እስካብ 6,000 ዶላር እናተቐበሉ እናኸፈሉ ኣብ ከተማ ዓዲግራት ንኣብነት ቅድሚ ገብረ ዴላ ዝነበረ ትግራይ ፖሊስ ኮሚሽን ምስ ተወልደ ዕንበብ ይተኣሳሲሩ ስለያ ብሓውር ናይ ዓዲግራት ግንባር ዘለዉ ዝፈልጥዎ ጉዳያት መዓት ኣሎ ኢትዮጵያ እኮ ትፅበላ ንሱ ካልኦት እውን ናይ ርሑቅን ናይ ቀረባን ክፅበያ ኢንተለጀንስ ቢሮ ብተራ ናይ ማሕበራዊ ሚድያ ነጣፊ ይኹን ብሚድያ ሲአይኤስ ከምዚ እዮም ሲአይኤ ናይ ሲአይኤ መራሒ 2 ግዜ ናብ ናይ ትራምፕ ቢሮ ኣትዩ 3 ግዜ ናብ ናይ ባይደን ቢሮ ኣትዩ እንዳተኸታተለ ዝኸድ ሁ ኣዩ ተባሂሉ እዩ ዝሕተት ኣሜሪካዊ እንትኮን ክነቅፍ ከለኹ ተወልደ ይተሓተት ሁ እዚ ኣፍተር ኦል ተወልደ ይተሓተት ይበልኩ ብሕጊ ኢኻ ትሕዞ ኢንተለጀንስ ይመርሕ ስለ ዘሎ ሴንሲቲቪቲ ቢሮ ኣነ ሓቀየ ብጣዕሚ በቃ ማለት ዋላ ገወዛ ተቃለስ ንብሎም ነበርናስ እንታይ እዮም ኮይኖም ሒዚ ዓበደል ዝብል ዘለዉ ናይ ዝዓተወለ ኣነ ይገርመኒ ኣሎ ብሓደ ወገን ካሊእ ግዜ ክንደይ ባይዘ ንክንደይ ሰባት እዩ ክንደይ ኦሮሞ ክንደይ ማሕበር እናደወለ ከም ቲዲኤፍ ንኮይኑ ኣፍ እናገበረ ስልክ እናደወለ ሓበሬታ ንኣከበ እዩ ናብ ብልፅግና ዘርከቦም ነይሮም ኣብ ጎኒ ትግራይ እዮም ዘለዉ ኣንፃር ብልፅግና እዮም ተባሂሎም ዝፍለጡ ኦሮሞ ምሁራት ኣለዉ ፖለቲከኛታት ኣለዉ ከምቲ ናይ ቀደም ቲዲኤፍ እዩ እናተባሃለ እዚኣቶምማ ናትና ሓዊ እዩ ናትና ኣጋርና እዩ ናትና ሰብ እዩ እንዳበሉ ሓበሬታ ንኣከበ ንብልፅግና እዩ ዝህቦ ነይሩ ካሊእ ጉዳይ ኣለና ካሊእ ጋር ሰፊሕ ቢና ኮይና ብዛዕባ እዚ ግን ፀለመ ክልዎ ተመልከት ኣባላታ ዝነበሩ ኣመራርሓ ዝነበሩ ብልፅግና እንተሕዲግዋ ብልፅግና እንተሕዲጋታ ናይ ሕወሓት ኣመራርሓ ዝነበሩ ኣብ ብልፅግና ከይዶም ክሰርሑ ብልፅግና ብገንዘብ ሲሆን ስልጣን ይስኹን እንተሕዲግዋ ናይ ሕወሓት ናይ ዓቕሚ ህንፀት ክፍላ ደኺሙሎ ኢለ ዝወስዳ እዚ ሕወሓት ናታ ክትህብ እንተይኮነስ ናይ ካሊእ እውን ከተምፅእ ዝደልያ እዚ ኢለ ዓለም እዩ ንስኻሲ ንዓለም ስለ ትድግፍ እዩ ንስኻሲ ተወልደ ስለ ተነኽእ ሶሻል ሚድያ እዩ ይብሉ ሓዙን እዮም ኣጋጣሚ ኮይኑ ዓለምን ተወልደን ካብ ሽረ ስለ ዝውለዱ ሃይለ ሽረ ስለ ዝኾንኩ ኢለ ኣይገብሮን ኣነ ትፈልጡን እዩ ህዝበ ይፈልጠኒ እታ ሕወሓት ከይትምቀል ዝበልኩሉ እታ ሕዚ ሰማዕኹማ ቪድዮ ዘውፃኹሉ ሕወሓት ሕዙም ግረሙ ሕወሓት ኣባላታ ዝነበሩ ዕድመ ንእስነቶም ሙሉእ ብኣይዲዮሎጂ ናይ ሕወሓት ተሃኒፆም ዝተቃለሱ ብልፅግና ክሕድጋ እንተኽኢሉ ብልፅግና ሕዲግዋስ ናይ ብልፅግና መሳርሒ ክገብሮም እንተኽኢሉ ኣነ ይሓዝን እዩ
እንታይ ዝሓስብ መስለኩም እዚኣቶም ስለተባላሸው እዮም ወይ ብልፅግና ኣሚን ሕወሓት በቃ ከፅልፍዋ ስለዝደለዩ እዮም ጥራሕ ኣይኮነን ዝሓስቡ ኦፍኮርስ ንሳቶም እውን ተሃኒፆም ዝዓበዩ ፖለቲከኛታት እዮም ወታደር ይኹኑ ካሊእ ይኹኑ ዓለምን ተወልደን ኣብ ቦትኦም ዘለዉ እዮም ንሳቶም ዘልዓል ኩሉ ምክንያት ክቕምጠልኩም እዩ ዓለምን ተወልደን ዘልዓል ኩሉ ምክንያት ክቕምጠልኩም እዩ ግን ሕወሓት ናይ ባዕላ ኣመራርሓ ዝነበሩ ኣባላታ ዝነበሩ ብልፅግና እንተሕዲግዋ ብልፅግና ንሕወሓት በሊፅዋ ኣሎ እዩ ምክንያት ፖለቲካ ውድብ እዩ ዓለም ይድግፍ ንተወልደ ይድግፍ ንደብረፅዮን ይድግፍ ንህዝበይ እዩ ዝድግፍ ንህዝበይ መን ጠቅም እዩ ዓለም ብፍልጠት እዩ ዝድግፎ ሕዚ እውን ዝድግፎ እዩ ብሉፃት እዮም ኢለ ዝኣምነሎም ብሉፅ ክወፅእ እየ ዝደሊ ዓለም ማለት ሕዝም ክዛረበ እዩ ስለ ዓለም ከምዚ ዘይትፈልጥዎ እዩ ትዛረቡ ይዛኹም ዓለም ማለት ፒላር ናይ ሕወሓት ፎቶኹም ፀላእኹም ኣብ ሕወሓት ሕዚ ኣነ ብዘለኒ ዓቕሚ ናይ ምርመራ ዓቕሚ ኣነ ብዘለኒ ርድኢት ኣብ ሕወሓት ኣብ ቅድሚት ካብ ዘለዉ ዓንድታት ናይታ ውድብ ሓደ እዩ ዓንዲ ክብል ከለኹ እዚ ፕሮግራም ማለት ኣይኮነን ኣብ ከይዲ ኣብ ፈፃፅማ ፕሮግራሙ ዝርድእዎ ምስ ናይ ኢትዮጵያ ጉዳይ ከተሓዝዎ ዝኽእሉ ምስ ታሪክ ትውድብ ክኸዱ ዝኽእሉ ብደንቢ ገይሮም ኣብ ላዕሊዖም ክትንትንዎ ዝኽእሉ ሰባት እንተሃልዮም ዓለም ካብቶም ኣብ ቅድሚት ዝስርዑ ሓደ እዩ ንዓለም መፀሊሞም እዮም ክፈልይዎም ኣኪሎም ትፈረጃ ንሱ እዩ ተፈለየ ሓሳብ እንተሒዝካስ ናብ ዝኾነ ካካይ ትብሎ ፍቲ ግዜ ንሱ ዘሎ ኣታይ ትገብሮ ንኣብነት ሒዛ ዓለም ምስ ብልፅግና ከመይ ጌርካ ኢኻ ንዓለም ምስ ብልፅግና ተፈርጁ ኣደመ ኢሎም እኮ ዓለም መንጀሪኖ ደብረፅዮን ኣደመ ማለት ዓለም ደብረፅዮን መንጀሪኖ ማለት ዓደመ ኢሎም ዶ ካምፔይን ይገብሩ ነይሮም ከፍ ኢሎም ዓለም እውኒ ኣብቲ ቀዳማይ ዓደመ ኢሎም ብልፅግና ንሰለስቲኦም ከጥፍእ በል ኢሉ ኣይኮነሉን ብኻሊእ መሳርሒ ገይሮም ንዓለም እምበኣር ከምዚኣ ጌርና እንተነፀልናዮ ኢሎም ብውሽጢ ነኖ ዓለም ከባልዕዎም መኪሮም ዓለም ክፅለም መኪሮም ተጀሚሩ ኣይ ተባሂሉ ዓለም መጀመርያ ኔትወርክ ይበሃል እዩ ኔትወርክ ስራሕ እዩ ኔትወርክ ፈጢሩ ሕወሓት ኔትወርክ ስለዝፈጠረ ኢላ እንተገምጊማቶ ናይ ሕወሓት ናይ መጀመርያ ናይ ውድቀት ቁልቁለት ጀሚራላ ኢለ ዝኣመና ንምንታይ ናይ ሕወሓት ቤት ፅሕፈት ሓላፊ ኮይኑ ዓለም ብዝፈጠሮ ኔትወርክ እያ ሕወሓት እስካብ ሕዚ ኤግዚስት ገይራ ዘላ ኣይትጠራጠሩ በዚ ኣምኒ ኣይኮነን ዝብል ሰብ መፅኡ ንዓይ ክምጉተኒ ዘለዎ ወይ ፀዊዕና ሚድያ ንዓይ ክምጉተኒ ዘለዎ እምበር ዓለም ትድግፈለካ ይበሃል ክንድግፍን ፈረቓን ድሕሪ ዘዋፅእ ኮይኑ ህዝቢ ትግራይ ተዳእ ዘየለ ግን ኣነ ንሓደ ክከላኸል ሃይለ ንሓደ ክከላኸል ኣብቲ መንጎና ካልኦት ኣክቲቪስት ካልኦት ሚድያታት ከምኡ እናገበርና መጨረሽኡ ዕንክል እናበልና ንትግራይ ሓደጋ ክነጥፍዖ ኢና ሕዚ እኮ ናብቲ ናይ ባዕልካ ኮሚቴ ክትቀርብ ከለካ እውን ኮይካ መቃለስ ትስእ እዚ ብድፍረት ዘይኹንን ዝኾነ ሳተላይት ዝኾነ ዩቱብ ዝኾነ ሚድያ ስለ ዝወነነ ጥራሕ 24 ሰዓት ተሰኽቲቱ ጠበቃ ውልቀ ሰባት ክኸውን ደልበ ነስተላልፋን ዘይቃለስ ውልቀ ሰባት ግን ፈተውትን ፀላእትን ዝገብር እንተልዩ ኮይኑ ምን ተባዕለ ይበል ሓደ ክረአ ዘሎ እዚ ይብስሩ ክንድግፍን ፈረቓን ኣይ ሰብ እዚ እንተተምፅእዎን ቅድሚት ኢለ ምዝራብ ሕዝቢ እውን ኣይገድፍን ህዝቢ እውን ፍለጡ እቲ ፈረጃት ፀለመ እዩ ኣነ ዓለም ኣዲስ ኣበባ ምስ ከደ ደው ኢለሉ እየ ንዓለም ንመጀመርያ ግዜ ዝደወልኩሉ ሽዑ በልፂጎ ኣዲስ ኣበባ ከይዱ ምስ ተባሃለ ስልኩ ሃውን ኢለ ዓቕሙ ጥልቀት ዘለዎ እዩ ዓሚቕ ዓቕሚ ፖለቲካ ኣለዎ 4 ነጥብ ፈሪሕ ኣይከድና ኢለ ክምጉት ዝኽእል ሰብ ኣብ ዝኾነ ይኹን ሚድያ ፀዋዕኒ እሞ ኖ ተጋጊኻ በለኒ ንዓለም ዝፈረጅዎ መነመን እዩ ስለ ዓለም ክዛረብ ደልየ ኮነ ሕዝቡን ሓዝን ንባዕለይ ንዓለም ትድግፍ ኣለካ ኢሉ ዝኸይድ ሰብ ንምንታይ ከም ዝድገፍ እየ ዝነግሮም ዘሎ ንሕወሓት ይድግፍ ኣለኹ ኢለ ዝኣምን ንዓለም ተደግፍ ዓቕሚ ዘለዎ ውፅእ እየ ዝብሎም ዘለኹ እምበር ደብረፅዮን ኮነ ዓለም ኮነ መንጀሪኖ ኮነ ጌታቸው ሰፋ ኮነ ንሃይለ ጥብ ትብል ነገር እዮም ፅለይን ሳላቃስ ህዝቢ ትግራይ ኣነ ብፅፍረይ ብርሃፀይ ዝነበር እየ ብፅፍረይ ብርሃፀይ ዘምፃኽዎ እውን ቴሌቭዥን ከፊተን ህዝበይ ዝቃልስ ሰብ እዩ ብዓቕሚ ደረጃ ግን ናይ ውሳነ ሰብ እዩ ፅቡቅ እዝኒ ኣለዎ ክሪቲካሊ ኣናላይዝ ይገበር እዩ ቆራተር እዩ እዚአን የንተን መደገፊ ሕወሓት እየ ዝድግፍ ዘለኹ ሕዝቢ ንዓለም ካብ ሕወሓት ኣውፂኻስ ንመን ኢኻ ናብ ሕወሓት ክትድግፍ እትወዲ ኩዕርፊ ምጭባጥ ኣብ ዘይኽእለሉ ዕድመ ናብቲ ሕወሓት ዝኣተወ ኮይኑ ባይዘ ወይ መብዛሕትኦም ኣብ ሚሊተሪ ዝነበሩ እዮም ካድረ ናይ ሕወሓት ኮይኑ ኣብ ፖለቲካ ናይ ሕወሓት ውሽጢ ዝዓበየን ኣብ ፖለቲካ ናይ ሕወሓት ውሽጢ ዘሎን ሰብ ንሱ እዩ ፖለቲካ ስርሑ ዝነበረ ቀደሞት ሒዙ ካብ ህፃንነት ሒዙ ንሱ እዩ መን እዩ ስታይ ዝነበረ እስኪ ንገረኒ ኣብ ካሊእ ዲፓርትመንት ዝነበሩ እዮም መብዛሕትኦም እንታይ ኢና ኮይና እዚ ዘይንሪኦ ትግራዋይ ደይኮነን ዝወዲ ሕወሓት ደይኮነን ዝወዲ ዓለም ካሊእ ተኣምር ይብሉ ብልፅግና ክኾነ ይኽእል ኣነ በዚሁ ክምሕለሉ ክእል እዩ ንተወልደ ኢልኩም ተወልደ እንተነኣሰ ካብቶም ሲኒየር ዝበሃል ናይ ሕወሓት ተቃለስቲ ተጋደልቲ ሓደ እዩ ጌታቸው ሰፋ ከይትሓዝ ዝሕልዎ ህዝቢ ትግራይ ክኾነ ኣለዎ ሕወሓት ክትኮነ ኣለዋ ንምንታይ እንተተታሒዙ ብዙሕ ይፈልጥ ተወልደ እውን ከምኡ እታ ዝበልክዎ ኣነ ተወልደ እንተጥፊኡ ብሕጊ ትግራይ ኣብ መሬት ትግራይ ብተጋሩ ዳያኑ ሓዝዎ መሪሕነት ኮንካ ተወልደ ክፅለም ከሎ ማለት ግን ተወልደ ስለተፀለመ እንተይኮነስ ቢሮ ኢንተሊጀንስና ናይ ድሕንነትና ቢሮ ኦፕን እዩ እንዳበሉ ማዓት ጋህታፍ ይዛረቡ ኣለዉ ይጋ እዩ ኢለ ንኣብነት ሓደ ተንታኒ እየ ባህሊ ናይ ትካቦ ተንታኒ እዩ ፈልጦ እየ መን ከም ዝተኸበሉ ናይ ትካቦ ተንታኒ ወፂኡ ተወልደ ዕንበብ ብቕድሚ ትማሊ ናብ ናይ ወዲ ወረደ ቢሮ 3 ግዜ ኣትዩ ንወዲ ወረደ እውን ናብ ሓደጋ ከውድቐና እንድሕር ኮይኑ ርግፅ ከምኡ ክገብሮ እዩ ወይ ይገብረን ኢለ ኣይኮነን ወይ መረዳእታ ስለ ዘለና ኣይኮነን ግን ወዲ ወረደ ናብ ሓደጋ ዘውድቕ እንተኮይኑ ንወዲ ወረደ እውን ክስልሎ ሓላፍነት ከተዋሃበቶ ድሕንነት ትግራይ ምሕላው እንዲሓቅ ኣትዩ ንወዲ ወረደ ኢንቨስቲጌት ይገብሮ እንተሃለዎ እንታይ ይፈልጥ ስለዚ ናይ ሴኩሪቲ ሰብ ናይ ድሕንነት ሰብ ከምኡ ጌርካ ይወፅን ብሶሻል ሚድያ ብማንም ጉሒላ ብማንም ናይ ትካቦ ተንታኒ ብማንም ተቐያሚ እንድሕር ወፅዩ ተመስገን ቁጥርነት ተጠንቀቕ ንሪአካ ኣለና ከምኡ ዝብል ዶ ጋህታፍ ደሪኦም ኣብ ኢትዮጵያ ኣለን ተጋሩ ምስ ተመስገን ጥሩና ከይሰርሑ ኤርትራውያን ምስ ተመስገን ጥሩና ሱዳናውያን ምስ ተመስገን ጥሩና ከይሰርሑ ዝብል ኢትዮጵያ ሰሚዕኩም የለን ንሕና ኢና ንወድቕ ስለ ዘለና
أنا ناي تولد ناي قل لي حشكريكم ناي عالم ناي قل لي حشكريكم ناي عالم بفلتته نتولدون بتا بوزيشن بتا زلا تقولوا بتا تمكروا يدنقم يه خالتهم كم زر نقمني وني سنفنهم بموحد كتكشفون زمكروا سبعة انت مري حمنا نوحدنا منقسنا مالسنا لنا عادي اوكي بيت مغرب مالي سلو بيت مغرب من لاستراح مال سيكون انا هذا حدقوا يزرع هو حاتونا بقدر كتواز خل ناو حيال دلهامت ناو هلم زول اسرائيل مكرس خلتوا خلا خلت تفرح لنا حدا فرجه سلمه كم زول نعم ولا سلسله فرجه انت هليو عسلنا بعسله مفرد انت جميلك بعسله لومي هاي لفرد غير بعسله صباح قبل مريم تفرج سنه فلتت انت خوينو موجتنا كل زي بسنه فلتت انت خوينو بحق سرعه انت خوينو اودبون بتنا يودب اب ناي منقسون بحق منقس انت خوينو كل زي ناس عملنا بحجز محدر كله معرنتي زمس عدي زلوط انقفاتنا اب واحد انت رينا عسلنا تنقسل